ሰላም ተኸታተልቲ መዳ ፎሬክስ አካዳሚ ከመይ ኣለኹም ሰናይና ዕርፍትን ምዝንጋዕን ግዜ ተሕልፉ ክትህልው እናተመነኹ ሎም መዓልቲ ድማ ኣዝዮም ብሉፃት ዝኾኑ ናይ ፎሬክስ ማርኬት ሰጣብ ወይ ድማ ኣናሊሲስ ሒዘ መፅእ ኣለኹ ሼር ላይክ ሳብስክራይብ ጌርኩም ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም ብቐዳምነት እንሪኦ ፔር ወይ እንሪኦ ኣሰት ዲኤክስዋይ ወይ ድማ ዶላር ኢንዴክስ ኮይኑ ኣብዚ ዝሓለፈ ሰሙን ዲኤክስዋይ ብዙሕ ናይ ኒውስ ኢቨንት ከም በዓል ሲፒአይ ናይ ዩኤስ ከምኡውን ናይ ኢንተረስት ሬት ናይ ዩኤስ ቀኒዎ ነይሩ እቶም ዝነበሩ ኒውስ ኢቨንት ኔጋቲቭ ስለ ዝመፁ ድማ ብዙሕ ኣፕ ኤንድ ዳውን ርኢና ኣለና ማለት እዩ ኣብዚ መወዳእታ መዓልታት ናይ ሰሙን ግን ኣዝዩ ፖዘቲቭ ዝኾነ ኣካይዳ ንርኢ ኣለና ብፍላይ ድማ ዓርቢ ኣዝዩ ብሉፅ ዝኾነ ናይ ፖዘቲቪቲ ንሪኦ ኣለና ማለት እዩ ሕጂ ኸ ነዚ ዝቕፅል ዘሎ ሰሙን ናይ ዲኤክስዋይ ወይ ድማ ዶላር ከመይ ይኸውንቲ ዘሎ እንድሕር ዶላር ሙሉእ ብሙሉእ ሕጂ ፖዘቲቭ ትረንድ ወይ ድማ ኣብ ትረንድ ሒዙ ዘሎ ዋላ ብናይ ሃየር ታይም ፍሬም ዴይሊ እንድሕር ርኢናዮ ድማ ፕራይስ ኮምፕሊትሊ ዋላ ዳእቲ ፑልባክ ይግበር እምበር ሙሉእ ብሙሉእ ናይ ቡልሽ ማርኬት ሒዙ ኣሎ ኣብዚ ከም ዝሪኦ ዘለና ድማ ኣዝዩ ኣገዳሲ ዝኾነ ናይ ሪጀክሽን ካንድል ሪጀክሽንስ ንርኢ ኣለና ናይ ብናይ ዴይሊ ታይም ፍሬም ከምኡውን ቡልሽ ካንድልስ ኦልሬዲ ቢልድ ገይሮም ኣለዉ ንክልተ መዓልቲ ዝኣክል ስለዚ there is high probability ናይዚ ዲኤክስዋይ ነዚ ዝመፅእ ዘሎ መዓልታት ድማ ነዚ ማርኬት እዚ ብሬክ ገይሩ ድሕሪ ሪቴስት ድማ ሪላይ ሃየር ሃይስ ፎርም እናገበረ እዚ ማርኬት እዚ ኣፕ ናይ ምኻድ ተኽእሎ ክህልዎ እዩ ማለት እዩ ኣብ ዝኾነ ግዜ ግን እዚ ማርኬት እዚ ክሳብ ነዚ ትረንድ ላይን እዚ ወይ ድማ ነዚ ዞን ናይ ላስት ዊክ ነዚ ብሬክ ክሳብ ዘይገበረ ትሪዝ ኖ ብዙሕ ንሴል ክኸደሉ ዝኽእል መንገዲ ዳርጋ የለን ኣብዚ ሰዓት እዚ ማለት እዩ ስለዚ ነዚኣ ብምክትታል ነቶም ትሬድ ንገብሮም ሜጀር ካረንሲስ ድማ በዚኣ ተመርኩስና ናቶም ኣናሊሲስ ክንገብር ኢና ማለት ስለዚ ዲኤክስዋይ እንድሕር ነዚ ቡልሽ ሒዝዎ ዘሎ ሞመንተም እንድሕር ቀፂሉ ዋላ እውን እንድሕር ርኢናዮ ኣዝዩ ዓብ ዝኾነ ሩም ኣለና ፊል ክገብሮ ዘለዎ ናይ ማርኬት ስትራክቸር ማለት እዩ ኢምባላንስ ስትራክቸር ኣለና ኣብዚ ስለዚ እዚ ማርኬት እዚ ድማ ደሪዝ ፖቴንሻል ቀስ ብቐስ ነዚ ዝመፅእ ዘሎ ሰሙናት ከምኡውን ኣዋርሕ ናብዚ ቡልሽ ናይ ምኻድ ተኽእሎ ክህልዎ እዩ ማለት እዩ ኣት ኤኒ ታይም ግን ነዚ ንሪኦ ዘለና ትረንድ ላይን ናይ ፎር ኣዋር ታይም ፍሬም ከምኡውን ናይ ዴይሊ ማርኬት ጌርናዮ ዘለና ነዚ ብሬክ ኣብ ዝገብረልና ግን ፖቴንሻሊ ማርኬት ሴል ኦፍ ክኸይድ ማለት ስለዚ ካብዚኣ ተመርኪስና ድማ ነቶም እንሪኦም ካረንሲስ ከመይ ይመስሉ ናብኦም ንኽድ ቀፂልና ንሪኦ ጂቢፒ ዩኤስዲ እዩ መይብቶም ኣብ ናይ ላስት ዊክ ቪድዮ ዝተኸታተልኩሞ ወይ ድማ ሰሙናዊ ትከታተሉኒ ሰባት ኣዝዩ ብሉፅ ዝኾነ ሰጣብ ነይሩ ላስት ዊክ ምክንያቱ ናይ ጂቢፒ ዩኤስዲ ካብዚ ሪጀክሽን እዚ ንቡልሽ ኢና ንሪኦ ነርና ከም ዝሪኦ ዘለና ድማ ልዕሊ 150 ፒፕ ኣብ ሰሙን ከይዲ እዩ ኦል ደ ዌይ ማለት እዩ ሕጂ ድማ ተመሊሱ ልክዕ ኣብቲ ላስት ዊክ ዝነበረ ኢንትርናህና ናብኡ መፂልና ኣሎ ስለዚ ክሊርሊ ሕጂ ከም ዝሪኦ ዘለና ድማ ፕራይስ ሪጀክት ገይርልና ኣሎ ናይ ሃየር ታይም ፍሬም ከምኡውን ዲፕሊሽን ካንድልስ ፎርም ኮይኖም ኣለዉ እዚ ደሪዝ ኖ ዝኾነ ኢንዲኬሽን የብልናን ዚ ማርኬት እዚ ንሴል ከም ዝኸይድ ሪጀክሽን እናርኢ ዘለና ንባይ ከም ዝኸይድ ድማ ዝኾነ ቡልሽ ወይ ሞመንተም ካንድልስ ፎርም ይገበርላን ስለዚ ኮንፈርሜሽን ክንፅበይና ነዚ ዝመፅእ ዘሎ ትሬዲንግ ዊክ ኣት ኤኒ ታይም ግን ፕራይስ ነዚ ማርኬት ስትራክቸር እዚ ኮምፕሊትሊ ብሬክ እንድሕር ጌርልና ኦል ደ ዌይ ሴል ኦፍ ክኸውን እዩ ማለት እዩ ሕጂ እዚ ኣብ ግምት ከነእትዎ ኔክስት ዊክ ብዙሕ ኒውስ ኢቨንት እዩ ዘለና ከይገለፅኮ ከይሓልፍ ማለት እዩ ናይ ጂቢፒ ናይ ሲፒአይ ኣለና ማለት እዩ ካልኣይ ነገር ድማ ናይ ሞኔታሪ ፖሊሲ ሬት ኣለና ወይ ኢንተረስት ሬት ኣለና እዚኦም እዚኦም ክልተ ኒውስ እዚኦም ንጂቢፒ ሙሉእ ዳይሬክሽን ከትሕዝዎ ዝኽእሉ እዮም ማለት እዩ ንሳቶም እንድሕር ኔጋቲቭ መፅኦም ድማ ኦል ደ ዌይ ዲስ ማርኬት ክሳብ ኣብዚ ንብሎ ዘለና 1.23 ናይ ምውራድ ተኽእሎ ዝለዓለ ኣለዎ ማለት ስለዚ ነዚኣ ኣናሊሲስ እዚኣ ክንገብርን ከላ እታ ኒውስ ኢቨንት ድማ ኣብ ግምት እንዳእተናያ ክንከይድ ኢና ማለት እዩ ኦኬ ስለዚ ቨሪ ክሊርሊ ፕራይስ ካብዚ ሪጀክት እንድሕሪ ኮይኑልና ሞቲ ኒውስ ንብሎ ዘለና እንድሕር ናይ ፖዚቲቭ ኮይኑ ድማ ኦል ደ ዌይ ፕራይስ ክሳብ 1.28 ኢንድ ኣባቭ ናይ ምውፃእ ተኽእሎ ክህልዎ እዩ ማለት ስለዚ ጂቢፒ ዩኤስዲ ብከምዚ ኣናላይዝ ክንገብራ ኢና ኣዝያ ናይስ እያ ዘላ ላስት ዊክ ድማ እቶም ትሬድ ዝገበርኩማ ኮንግራጁሌሽን ልዕሊ 150 160 ፒፕ ኣፍተር ዲስ ሪጀክሽን ኦል ደ ዌይ ከይዳትና ኣላ ቀፂልና ንሪኦ ድማ ዩሮ ዩኤስዲ እዩ the same story ዩሮ ዩኤስዲ ላስት ዊክ እንድሕር ርኢናዮ ፕራይስ ነዚ ስትራክቸር ዚ ብሬክ
እዩ ዝገብረልና ነይሩ ኮንፈርሜሽን ካንድል ነዚ ተፀቢና ሴል ፖዚሽን ክርኢ ንኽእል ኢና ኢልና ነርና ድሕሪ ርኢና ድማ እዚ ከባቢ 100 ፒፕ ዝኾኑ ኦል ደ ዌይ ከይዱ ማለት እዩ ብድሕሪኡ እዚ ሪሌይ ኣብዚ ማርኬት ኦል ደ ዌይ ሪትሬስ ገይርዎ ዘሎ እዚ ኒውስ ወይ ድማ ሲፒአይ ናይ ዩኤስዲ ስለ ዝወፀ ኔጌቲቭ ስለ ዝወፀ እዚ ማርኬት ዝተመሊሱ እምበር እቲ ሙሉእ ሞመንተም ናይቲ ማርኬት ሴል ኦፍ እዩ ነይሩ ማለት እዩ ኣስ ሪዛልት ድማ ኦል ደ ዌይ ወሪዱ ኣሎ ስለዚ እዚኣ እውን ሓንቲ ካብተን ዝበለፃ ሰጣብ ናይ ላስት ዊክ እያ ሕጂ ድማ እንታይ ኢና ክንፅበ ማርኬት ኦረዲ ኢምባላንስ ስትራክቸር ባላንስ ገይርልና ኣሎ ኣዝ ዊ ካን ሲ ከምዚ ንሪኦ ዘለና ኣብዚ ድማ ፕራይስ ሪጀክት ኮይኑልና ኣሎ ኣት ኤኒ ታይም ዝኾነ ብሬክኣውት ናይዚ ስትራክቸር እዚ ሴል ማርኬት ኢና ክንሕዝ 1.065 ኤርያ ማለት እዩ ኦኬ ስለዚ ኤኒ ታይም ፕራይስ ነዚ ስትራክቸር ዚ ብሬክ ኣፕ ዝገብረሉ ኮምፕሊትሊ ሴል ኦፍ ክንርኢና ወይ ድማ ፕራይስ በዚ ዘለዎ ሞመንተም ካንድል እንድሕር ሂብና ድማ ናይ ባይ ናይ ምኻድ ተኽእሎ ክህሎ ካብዚ ክሳብ ኣብዚ ኤርያ እዚ ቡሊሽ ክንርኢና ማለት ስለዚ እዚኣ ዩሮ ዩኤስዲ ድማ ክሊርሊ ኣዝዩ ኢምፖርታንት ዝኾነ ለቨል መፅያትልና ኣላ ኣብዚ ከም ዝርአ ዘለና ስለዚ ነዚኣ እውን ብከምዚኣ መንገዲ ክንከታተላ ኢና ካብ ዩሮ ዩኤስዲ ጂቢፒ ዩኤስዲ ኢዝ ደ ቤስት ብናተይ ክሪአን ከለኹ ምክንያቱ እዚ ሴል ኦፍ እዚ እቲ ፎርም ገይርዎ ዘሎ ስትራክቸር ድማ ኣብ ናይ ጂቢፒ ዩኤስዲ ሞር ክሊር ኤንድ ሞር ስለዚ ዳርጋ ሲሚላር እዮም ዝኸዱ ኦፍኮርስ እቲ ኒውስ በይኑ ንጂቢፒ ጥራሕ ስለ ዝፀሉ ናይ ኔክስት ዊክ እንተዘይኮይኑ ግን ካብ ኩለን ሬድ ዝኾነት ሓንቲአን ክንወስድ ንኽእል ኢና ማለት እዩ ኦኬ ቀፂልና ድማ USD GPY USD CHF sorry USD CHF look guys very important market completely ንነዊሕ ግዜ ኣብ ናይ ቡሊሽ ሞመንተም ነይሩ ከም ዝርአ ዘለና ራእይዎ ቡሊሽ ትረንድ ዝኾነ ናይ ሴል ኦፍ ማርኬት ኣይነበረናን ማለት እዩ ካብዚ ትረንድ ዝጀሚሩ all the way we can see ሙሉእ ብሙሉእ ማርኬት ናይ ቡሊሽ ትረንድ ወይ ቡሊሽ ማርኬት ይቀኒ ማለት እዩ ሕጂ ድማ ናይ ዳውን ትረንድ ወይ ዳውን ሞመንተም ኦልሬዲ ጀሚሩ ኣሎ ስለዚ ማርኬት ድማ ኣብ ናይ አኩሚሌሽን ፌዝ ኣትልና ኣሎ ብዚ ስለዚ ኣት ኤኒ ታይም ብሬክ ኣውት ኦፍ ናይዛ ስትራክቸር እዚኣ ክንርኢና ማለት እዩ ስለዚ ፕራይስ ነዚኣ ብሬክ ኣፕ ትገብረልና ነዚ ስትራክቸር ብሬክ ሪቴስት እንድሕር ገይራትና ኦል ደ ዌይ ደር ኢዝ ሃይ ፕሮባቢሊቲ ነዚ ስትራክቸር ዚ ፊል ናይ ምግባር ትኽእሎ ማለት እዩ ነዚ 0.834 ኤርያ ማለት እዩ ኣት ኤኒ ታይም ግን ፕራይስ እንድሕር ካብዚ ሪጀክት ኮይኑና ማግኒፋይ ክገብራ እዚኣ ኦኬ ክሊርሊ ንሪኣ ኣለና ሞመንተም ካንድል እንድሕር ኣብ ዝረኺብና ድማ ፕራይስ ስትሬት ኣወይ ናይ ባይ ፖዚሽን ክርኢና ብሬክ ኣውት ናይዚ ስትራክቸር እንዳበልና ድማ ኦል ደ ዌይ ንላዕሊ ባይ ክንከይድና ሕጂ ኣብ ግምት ከነእትዎ ዘለና እዚ ማርኬት እዚ ድማ ግድን ካብዚ ኮንሶሊዴሽን ምውፅኡ ዘይተርፎ እዩ ነዚ ዝመፅእ ዘሎ ሰሙን ምክንያቱ ናይ ሲኤችኤፍ ናይ ኢንተረስት ሬት ኒውስ ኣለና ማለት ስለዚ እቲ ኒውስ እቲ ድማ ኣዝዩ ሃይ ኢምፓክት ኒውስ ስለዝኾነ there is potentially market drive up ካብዚ ድማ እዚ ማርኬት እዚ ኦል ደ ዌይ ንላዕሊ ናይ ምኻድ ትኽእሎ ወይ ሴል ኦፍ ክህልዎ ይኽእል ማለት እዩ ስለዚ ክሊርሊ እዚኣ ዩኤስዲ ሲኤችኤፍ ብከምዚኣ ጌርኩም ማርክ ግበርዋ ማለት እዩ ካልእ ኣብ ናይ ዩኤስዲ GPY ክንርኢና ዩኤስዲ GPY ድማ ቨሪ ክሊርሊ ፕራይስ ነዚ ማርኬት እዚ ወይ ነዚ ዞን እዚ ብሬክ ኣፕ ትገብረልና ኦል ደ ዌይ ኣፕ ናይ ምኻድ ተኽእሎ ክህልዎ እዩ ማለት እዩ ድሕር ርኢናዮ ኣብቲ ሕጂ GPY ኮምፕሊትሊ ኣብ ኣዝዩ ፕሬጀር እዩ ዘሎ ላስት ዊክ እውን ናይ ኢንተረስት ሬት አንቼንጅድ ይመፅኡ ነይሩ ማለት እዩ እቲ ዝመፀ ኒውስ ንድሕር ርኢናዮ ንGPY ብዙሕ ሓይሊ ክህቦ ዝኽእል ኣይኮነን ስለዚ at any time ብናይ 4 ሰዓት ከምኡ እውን ስሞለር ታይም ፍሬም እንድሕር ርኢናዮ እዚ ማርኬት እዚ ሙሉእ ብሙሉእ ነዚ ኢምባላንስ ኤርያ እዚ ክሊር ገይርልና ኣሎ ስለዚ ብናይ ስሞለር ታይም ፍሬም ፕራይስ ነዚ ትረንድ ላይን ዚ ብሬክ እንድሕር ገይርልና እዚኣ ጌርና ማርክ ንግበራ ቨሪ ክሊርሊ ስቶፕ ሎስ ንሕና ኣባብ ብምግባር ድማ ሴል ኦፍ ክንርኢ ንኽእል ኢና ማለት እዩ ስለዚ ዩኤስዲ GPY and ዩኤስዲ CHF ንርኢ ኣለና ስለዚ ካብ ኩሎም ካብ ክልቲኦም ሓዲኦም ቀልጢፉ ኣብ ናትና ዳይሬክሽን ዝኸደ ክንወስድ ንኽእል ኢና ማለት እዩ ኦቨርኦል ግን ዩኤስዲ GPY እውን ሙሉእ ብሙሉእ ፕራይስ ነዚ ስትራክቸር ዚ ብሬክ እንድሕር ገይርና ሴል ክንሕዝ ንኽእል ኢና ማለት እዩ ኣዝያ ብልፅቲ ሰጣብያ እዚኣ ድማ ምክንያቱ ካብ ናይ GPY ሒዝና ኣለና ካብ ናይ ዩሮ ካብ ናይ GBP ከምኡውን ጎልድ ሕጂ ተፈላለዩ ኣሰት ንሕዝ ስለ ዘለና እውን እቲ
نحنا تريد نقبرهم كم جرنا كنفلا اليوم نخلينا مالك سلزي أزيا important أزيا USD GPY. Finally gold نحرينا last week price to be honest أنا إذا حلف سومن أزي وبلوس ستابي نير درجة كلهم يوم كيدم كابزي areas rejection نانسبنيرنا مالتي already market reject وين نيرو bullish confirmation candle نفورم جيرنا ناي باي position نانري كلتا 85 بريك ساب زي قبل السيلز بهالكين تبعنا نيرنا اب جولد كم as result دمان نحرينا سوني ستريت اواي معرخندي bullish candle فورم خوين لبز نرايو وي مومنتم كاندل بدحري دما كما 450 بيب all the way market move up حجي غنتاينا كنصبي حجي دما ابناي gold the same beautiful downtrend channel form خوين لنا له كم زريه زلنا تاناي last week زنبرت زون هنا 285 area break out كساب زي قبرنا زخون سيل اي كنرنينا مالتيو let me magnify قبرامو okay is structures مالتي the structures break ندحرجرنا all the way sell position كرينا كساب أسران حدا 500 area أبناي باي زملكات جن of gold buy كنبل ندحرقنا we have to see price break out نايزي beautiful trend line زلنا كمون area of value beautiful علاتنا كلته 338 زي structure زي break ندحرجراتنا straight away bullish move كنرينا مالتي سلازي كم جاجرنا ناي gold دمان رايا كابولن sell كلتا شعن كلتا 285 structure break out هنا كنبل bullish دما كلتا شعن 338 area نزيا بريك من أرجعاتنا باي بوزيشن كرينا all the way مالتي إذا كم زي لنقله تي ناي geopolitics أبوتو نقله نعو إن تخاتلنا كم جاجرنا نزيان تريدز زين سات مقبار حنت ويك التكن وصلنا خلنا to be honest ناي last week نرينام GBP/USD gold كمون GBP/GPY أبزي مساقوانا اللي هو ناي لو معلت GBP/GPY نرينام ناي last week all the way كابز بريك اوت هنا نصبيا نيرنا نرينا ساون ل 150 بيب ترغبو ملهم very nice يوم كيدم حجي دما نزد زلو سومن زيوم بيرس زيوم صبو كم زخدو تسفالني سلازي كم جاغرنا سات بمغبار let's prepare our week سلامكتالكم دغيما يمسجن بتقصل فيديو كسام نراخب سسنايو اقرا مقدنا ግን ዝኾነ ክላስ ክትወስዱ ወይ ድማ ምሳና ላይቭ ትሬድ ክትገብሩ ንዕደል ኢኹም ኣብ ዋትስኣፕ ቴክስት ትግበሩ ለይ ሙሉእ ሰሙን ላይቭ ትሬዲንግ ስለዘለና ማለት እዩ ደጊመ ስለምክታልኩም የመስግን ሰሰናዩ ቻው